سلام تختاتلتي كمل لهم كلاتكم زنافقكم من طفيقها انتهون كطفع الله زبالكم حقي طفع كله قند مخنيات دما موبايل نخشمت كلفع نيرني اذا واغا ناي ايفون بقى ناي حدا سب ناي كلتا سومون دموزي خوين دلو شحن حمشين بتاع مزحين بزهانه عندي انباكس هغبر كله فيديو سريح لكم نيا تدمص خمغله خوين بزهانه انستول غير الله رايوا كافر قلملا ابزي دلو انتي ما عبسلكم charger ترامتيا رئسنا يتا charger عايشطون يمدلو نمر دو كابز بلو دون جيميم بلاس ايرفون كامسو يمصنيرو كله قاريصمو بيزنس يتردخني ذا موبايل ذا حق زرا كبرتيا شحن 500 مغنياتو اتي ميموري ناتا 512 جي بي غيريو مور ستوريج كلوني بزح فيديوهات نخسر حلا بزح مدبات على يوتيوب تيك توك فيسبوك انستغرام استفعلوا فيديوهات حيزلكم كمتي زخونه سب ايفون 17 كونن على ودو انت دايلكمني يبلون انلس ገንዘብ ተዚሃልዎ ኩሉ ሰብ አይፎን 17 ክውንን ኣለዎ ወይ ድማ መምዝ ዝመጣ ሞባይል ክጓይ ኣለዎ ባህሊ አይኮንኩም ምክንያቱ ትገንዘብ ንኻል ዕላማ ክትጥቀመሉ ይሃይሽ ኣነ ግን ኣማስ ሚዲያ ከም ዝነጥፍ ሰብ ግን ሃይ ኳሊቲ ሃይ ዴፊኒሽን እንደሆነ HD ወይ ድማ 4K ጌርካ ክትስእለሉ ትኽእል መሳርሒ የለ ከማል እታ ኦሬንጅ አይገዛ ኳን ምክንያቱ ኣነ ከምዝ ባንዴራ ኮይና ትስማዓካ ኩሉ ሰብ ሂዝዋ ስለዚህ ያ ሲልቨር ገዚ ያለሁም በጣም ፈቴያ ፎከስዩ and ረቂቅዩ አክ ዘራባ ፈቴየ እንታይ ፊቸር የሉ በጣም ሃይ ኳሊቲ ዝሆነ ቪዲዮ ክትስእለሉ ትኽእልሃ ካብቲ ዝራእኹ ፊቸርስ በታ ሃንት ሞባይል አይፎን 14 ነራ በአ በፍሮንት ክትስእልን ከላኻ እንታይ ነሩ ማለት እዩ HD ኢሉ 30 frames per second እዩ ኣብዚ ግን HD ኢሉ 60 frames per second ጥራይ ደይ ኮነስ 4K 60 frames per second አለው በጣም ይደስ ድብለካ አማዕቢሎም ሃይ ኳሊቲ ቬሪ ሃይ ካለ ኣብ ካሜራ ፍሮንት and back እና ደሰም ትስእል ተኽል ብዙሕ ፊቸራት ርእይለሁ ግን ንመን ይዘድልዮ እንድሕራና ኖርማል ዩዝ እንድሕራ ቲክቶክ ስክሮል ክትገብሩ ቤዚክ ዝኾነ ኢሜል ቼክ ንምግባር ገለን ቤዚክ ነገራት ትጥቀሙሉ እንድሕራኹምኩም እታ ቴሌፎን ዕላማ ቀንዲ ምሰባት ምዝረራበኒ ብንጹር ክትዘራረቡ እንተኽልኩም ማስ ሚዲያ ምርአይ ትደልዩ እንድሕርኩምኩም ዳ ማስ ሚዲያ ተሪእኩም ተረማ ኮይና ቤዚክ ነገራት ተለዋ እኹሉ ይለ ይሐስብ ኣብ ሴፍቲ ምስ ንመጽ ግን ካብ ሳምሰንግን አይፎንን መን ይሐሽ ተዳልኩም ክልቲ ፈቲኒ እንደ ሳምሰንግ ሞር ናብ ጉግል ናብ ክሮም ገለ ይጋልጸካይ እዚኦም አይፎን ግን ናቶም ሳፋሪ ተባለ ዌብሳይት ስለዘለው ሞር ሳፋሪ እንትቀሙ አውሃ እንታይ ያለው ሞር ሴፍቲ ለው ማለት እዩ ፓስወርድ ሃዲ ገለ ሞር ፕሮቴክትድ ይሃ ሳምሰንግ ግን ናብ ክሮም ወይ ድማ ናብ ጉግል ዳይሬክትሊ ስለዝወስደካ ናብ ፓብሊክ ዝተቃላዕካ ያኻ ማለት እዩ ስካመርስ በቀሊሉ ስካም ገብሩኻ ዝኽእሉሉ መገድታት ኣሎ ማለት ብዙሆነ ሰልፍ አፕሪሺዬሽን ዊክ በጣም ጽቡቃት ኸይደላ ንስኻትኩም ካብ ሰብ ከይተጸባሁም ነፍስኩም ባዕሎም ጊፍት ግዙላ ቴንክ ዩ